ኣብ መላእ ዓለም ዝርከቡ ዲያስፖራ ትግራይ ህዝባዊ ቃልሲ ህዝቢ ትግራይ ብዓወት ንክዛዘም ለይትን ቀትርን ጀኖሳይድ ትግራይ ብምቅዋም ብሰልፊ ተቃውሞኦም እናገለጹ ቀዳማይ ካልኣይ ሳልሳይ መኸተ ብምድላው ድማ ዝኽእልዎ ደገፍ እናገበሩ ብዲፕሎማስያዊ ቃልሲ ጀኖሳይድ ትግራይ ኣብ መላእ ዓለም ንክቃላዕ እናሰርሑን እናተቓለሱን መጺኦም እዮም። ሎሚ ድማ ህዝቢ ትግራይ ብጉጅለ ፋሽስት ኣብዪ ኣሕመድ ተነፊግዎ ካብ ዘሎ መሰረታዊ ግልጋሎታት ሓደ ዝኾነ ግልጋሎት ኢንተርኔት ንክፍቀድ ዘኽእል ቅጥዒ ናጻ ሳተላይት ግልጋሎት ኢንተርኔት ንትግራይ ብዝብል ክታብ መተኣኻኸቢ ቅጥዒ ብምድላው ኣብ ምንቅስቓስ ይርከቡ። በዚ መሰረት ኣብ መላእ ዓለም ዝርከብ ዲያስፖራ ትግራይን ቃልሲ ህዝቢ ትግራይ ዝድግፉ ፈተውቲ ህዝቢ ትግራይን ኣብቲ ተሰናዲኡ ዘሎ ቅጥዒ ክታሞም ብምቕማጥ ደገፎም ከረጋግጹ ጻውዒ ተቐሪቡ። እቲ ቅጥዒ ናጻ ግልጋሎት ኢንተርኔት ስታርሊንክ ናጻ ሳተላይት ግልጋሎት ኢንተርኔት ንትግራይ ብዝብል ዝተዳለወ ቅጥዒ ከምቲ ናጻ ግልጋሎት ኢንተርኔት ንዩክሬን ብዝብል ዝተዳለወ እንትኸውን እዚ ቅጥዒ ሙሉእ ደገፍ ንክረክብን ትግራይ መሰል ምጥቃም ናጻ ግልጋሎት ኢንተርኔት ንክፍቀደላ ዘኽእል ቅጥዒ ኩሉ ስቓይ ትግራይ ንኸብቅዕ ደገፉ ክገልጽ ኣሰናዳእቲ ኮሚቴ ጸዊዖም ዲያስፖራ ትግራይ ቃልሲ ህዝቢ ትግራይ ንምድጋፍ ዝከኣሎም ኩሉ እናሰርሑ ይርከቡ።